ያሰትት ባረካየት ሚር ፈንቅል ኤሪ ሜዲያ እሳዋይ ጠባው መድረሳ ሸባቢትያ አሾፑር ሳብሳዋ ሰላም ተኻታተልቲ መደባት ፈንቅል ኤሪ ሜዲያ ኤክስትራ ከመይ ትቕንዩ ኣብዘለኹምሞ ሰላም ቅሳነት ይምነየልኩም ንንውሕ ዝበለ እዋናት መደባትና ብሃገራዊ ጉዳይ ኣቋሪፅና ድሕሪ ምፅናሕ ሕጂ ግን ናብ ቀጥታ ፈነወን መደብን ተመሊስና ኣለና። ክቡራት ተኸታተልቲ ፈንቅል ኤሪ ሜዲያ ኤክስትራ ዘለናዮ ወቕቲ ወቕቲ ሰነ እዩ። ሰነ ኣብ ኤርትራዊ ዓውደ ዋርሕ እታ ዝኸበረትን ዝረዘነትን ዕለት እያ። ኣብ ወርሒ ሰነ እቶም ንዓና ክብሉ ብኽብሪ ዝተሰውኡ ጀጋኑ ሰማእታት ብኽብሪ ንዝክረሉ ዕለታት እዩ። ኣብዚ ወርሒ ነዚ 20 ሰነ ዘድመቕን ንዝኽሪ ሰማእታት ክብሪ ዝህብ ዝተፈላለየ መደባት ኣብ ፈንቅል ኤሪ ሜዲያ ኤክስትራ ክነቕርብ ኢና። ክቡራት ተኸታተልቲ ፈንቅል ኤሪ ሜዲያ ኤክስትራ ንሎሚ ናይ ስቡእ ጅግና ሰርጌንቲ ጳውሎስ ተኽሉ ዛንታ ሒዝና ቀሪብና ኣለና። ሰርጌንቲ ስቡእ ጳውሎስ ተኽሉ ኣቦ ሄለን ጳውሎስ ምዃኑ እዩ። ሄለን ጳውሎስ ኩልና ከም እንፈልጣ ጅግና ኤርትራዊት ስነ ጥበባዊት ኮይና ኣብ ዝተፈላለየ ሃገራት ወፃኢ ንዝካየድ ሃገራዊ በዓላት ድምቀታ ምውሳኽ ሕብንቲ ሃገራዊት ምዃን ተረኣ ተበርክት ዘላ እያ። ናብቲ ዛንታ ኸብለኩም ሰናይ ምክትታል። ሰርጌንቲ ጳውሎስ ተኽሉ ስለያ ህዝባዊ ግንባር ኣብ ሕምብርቲ ጸላኢ ኮይኖም ዝሰርሕዎ ቕያን ዘሕልፍዎ ኣሰቃቕ ታሪኽን ዘድህስስ ዛንታ ሰርጌንቲ ጳውሎስ ተኽሉ ንሞት ብዝኸፍአ ትርኢታ ዝፈተና ጳውሎስ ተኽሉ ካብ ኣቦኡ ተኽሉ ሓጐስን ካብ ኣዲኡ ወይዘሮ ኣብርህት ተስፋይን ኣብ 1954 ኣብ ኣስመራ ጸጽራት ተወሊዱ። ዕድሚኡ ንትምህርቲ ምስ ኣኸለ መባእታን ማእከላይን ኣብ ቤት ትምህርቲ ሓድነት ተማሂሩ ካልኣይ ደረጃ ክሳብ 12 ክፍሊ ኣብ ቤት ትምህርቲ ቀሃዝ ናይ ሎሚ ቀይሕ ባሕሪ ተማሂሩ። ኣቦኡ ቦይ ተኽሉ ኣባል ድጓና ስለ ዝነበሩ እቲ ሓላፊኦም ኣዝዩ ፈትዎም ስለ ዝነበረ እንታይ ክገብረልካ በሎም እሞ ንሶም ድማ ወደይንዶ ኣባል ድጓና ክኸውን ክጸርለይ ቈልዑ ኸተዓብየ ንበልዎ ንቓሎም ከይዕበረ ሕልራይ በሎም እሞ ጌና ብንእሽቱኡ ጳውሎስ ኣባል ድጓና ኮይኑ ተቖጽረ። ካብ ንእስነቱ ልዑል ሃገራዊ ስምዒት ስለ ዝነበሮ ኣብ 1974 ተሰሊፉ ኣብ ውሽጢ እስመራ ኮይኑ ኣዝዩ ሓደገኛ ዓዮ ክዓመም ጀመረ። ኣብ እስመራ ኮይኑ ንኣዝዮም ኣሸገርቲ ዝኾኑ ናይ ደርግ ላዕለዎት ሰብ መዚ ክሳብ ጀነራል ዝማዕርጎማ ምቕንጻል ኣብ ዝተፈላለዩ እዋናት ካብ ቤት ማእሰርቲ እሱራታ ምውፃእ ልዑል ተራ ዝነበረዩ ጳውሎስ ተኽሉ ኣብ ኣሶሳ ተኣሲሮም ዝነበሩ ምስ ተጋድሎ ሓርነት ይኹን ህዝባዊ ግንባር ዝሰርሑ ዝነበሩ ውድባት እሱራት ጳውሎስ ኣባል ድጓና ወይ ኣባል ወህኒ ቤት ኮይኑ ኣብ ኣሶሳ ስለ ዝተመደበ ካብኡ እሱራት ሃገራውያን ከም ዘውፀ ነቲ ታሪኽ ዝፈልጡ ሰባት እየ ዘንትዎ። ጳውሎስ ዝምድናታቱ ኣዝዩ ረቂቕ ስለ ዝነበረ ዝነበሮ ርከብ ምስ ደቂ ሃገር ይኹን ምስ ኢትዮጵያውያን ተወለድቲ ኣምሓሩን ተጋሩን ብዘይካ ንተራዕላር ዝምልከት ልቡ ሓቢኡ ናይ ልቢ እዩ ዝገብር ኩሉ ኣቀራርቡኡ ዘበለ ኣዝዩ ጥንቁቕ ምስ ኩሉ ሕውስ እዩ። ኣዝዩ ፍቱው ስለ ዝነበረ ሓለፍቲ ናይቲ ቤት ማእሰርቲ ኣብ ልዕሊኡ ከብ ዝበለ እምነት እዩ ነይርዎም። ኣብ ቤት ማእሰርቲ ሰንበል ኣዝዮም ላዕለዎት ሓለፍቲ ከም ተራ ኣባላት ተጋድሎ ሓርነት ህዝባዊ ግንባርን ኮይኖም ተሓይሮም ስለ ዝነበሩ እዞም ላዕለዎት ሓለፍቲ ከይተፈልጡ ብቕጽበት ካብ ቤት ማእሰርቲ ክወፁ ስለ ዝነበሮም ሓደ ስርሒት ብቕጽበት ክፍጸም ተወጠነ። ብብዙሕ ውድባትን ተጋደልትን ኣብ ሰንበል ቤት ማእሰርቲ ተዳዊኖም ስለ ዝነበሩ ኩሎም ዝወፁሉ መንገዲ ንምንዳይ ነበረት ስርሒት። ኣብቲ ግዜ እቲ ጳውሎስ ተኽሉ ቁልፈኛ ወይ ተሓዝ መፍትሕ ናይ ኩለን ካሜራታት ናይ ሰንበል ስነ ዝነበረ ካብቶም ቀንዲ ሃንደስቲ ናይቲ ስርሒት እዩ ዝነበረ። ሓደ ኢትዮጵያዊ መከነን ኣምሓራይ ግን ከግድዓና ይኽእል እዩ ዝበልዎ ኣብቲ እዋንቲ ተረኛ ስለ ዝነበረ ንምስላጥ እቲ ስርሒት ዓንቃፍ ከም ዝኸውን ስለ ዝተረድኦም ናይ ምቕንጻል ስጉምቲ ክውሰዶ ወሰኑ እሞ ኣብ ዕዳጋ ሓሙስ ኣብ ቤት ወይዘሮ ርግበ ስጉምቲ ከም ዝውሰዶ ገበሩ። ኣብ ቈጽሪ ቲ ካንሸሎ ድማ ከም ዝቕበር ተገብረ።
እቲ ስርሒት ዕውት ኮይኑ እሱራት ብብዝሒ ካብ ሰንበል ወፁ። እቶም ኣገደስ ላዕለዎት ሓለፍቲ ብሳላት ዝተገብረ ጽፉፍ ስርሒት ካብ ቤት ማሕቡስ ወፂኦም ድሓኑ። ጳውሎስ ተኽሉ ዝተፈላለየ ስርሒታት እናፈጸመ ፍጹም ክጥርጥር ወይከኣሉን ብዝተፈላለየ ጽፍሒ ካብ ቦታ ናብ ቦታ እናተንቀሳቐሰ ኣባል ድጓና ኮይኑ ሰርሐ። ከረን ተመዲቡ እውን ዝሰርሕ እዩ። ካብ ከረን ናብ ኣስመራ ሓዝሓዝ ቤት ማእሰርቲ ተመዲቡ ምስ ተመልሰ ድሕሪ ቕሩብ እዋን ምስ ርሑ ሓደ ኣዝዩ ዘሰንበድ ፍጻሜ ተኸሰ። ሓደ ካብ ስርሒት ምውፃእ እሱራትን ምቕታል ነቲ ተረኛ ኢትዮጵያዊ መኮነን ኣምሓራይ ዝነበረ ወደ ገባ ኮይኑ ኢዲ ሂቡ ናብ ደርግ ሰለመ። ሓደ ሻምበል ሰሎሞን ዝተባህለ ኣባል ወሃዮ ምእታው ትከዳዕ ምስ ፈለጡ ብእንቡኡ ተቐላጢፎም ካብ ኣስመራ ውፅኦም ተዓዝሩ። ጳውሎስ ተኽሎን ካልኦት ብጮትን ከም ርግበ ኮነሬል ተክለ ሃይማኖትን ዝኣመሰሉ ብእንቡኡ ብስርዓት ደርጊ ኣብ ትሕቲ ቀይዲ ኣተዉ። እቲ ከድዑ ዝኣተወ ውልቀ ሰብ ኪያሪ ዝበሃል ንሓለፍቲ ናይ ደርጊ ወሲዱ ኣብ እንዳ ርግቢ ዕዳጋ ሓሙስ ነቲ ኣብኡ ተቐቲሉ ዝተቐብረ ምሓራይ ኣፍሒር ውፅኦ። ካልእ ዝተሓበ ሽጉጥን ካልእ ንብረትን እውን ኣብ ዘሎ ኣብቱሎ እናበለ ከም ዝርከብ ገበሮ። ጳውሎስ ንኹሉ ዝቐረበሉ መርትዖ ኣልቆጣን ስለ ዝበሎም ኣሎ ዝበሃል መርመራታት ተገብረሉ። መግረፍቲ ተሓሊልዎ ኩሉ ኣፅፋሩ ናይ ኢዱና እግሩን ብፒንሳ ሚሖም ኣውፅዎ። ጳውሎስ ብጀካ ኣብ ገጾም ዓኽቱፍ ምባል ካልእ ግብረ መልሲ ነበሮን። ብኳሬን ተደጋጊሞም ገጺኡ ሒሮሞ የእጋሩ ክሳብ ብቕስሊ ፈጃዕጃዕ ዝብል ከትከትዎ ኣብ ስጉድባር ጥራሙዝ ረጊጹ ከም ዝጓዓዝ ገበሩ። ብዘይከኣሉ ቐጣን ክንዲ ፍረ ኣድሪ ምስጢር ካብ ጳውሎስ ተኽሉ ክረኽቡ ይከኣሉን። ደጋጊሞም ክርሽንዎ ካቴና ቀፊዶም የውፅዎ እሞ ኣብ ክቡድ ንከሎቲ ምስጢር ክቕበር ጌና ስጉእ ክሳብ ዝምህምን መርመራ ይግበረሉ ኢሎም ይመልስዎ እሞ እቲ ኣሎ ዝበሃል ኣዝዩ ዝኸፍአ ኢ ሰብኣዊ መርመራታት ኣብ ፍረ ነብሱ ጥርሙዝ ማይ ዝመልአ ብምእሳር ፍረ ነብሱ ከም ዝእሎ ገይሮም። ሕጂ እውን ጳውሎስ ተኽሉ ወይ ከብጮ ኩሉ ብከብዱ ገይሩ ኣሉ ቅጣንያ መልሱ ነይራ። ኩሉ እቲ ዘይግበር ኣብ ልዕሊ ጳውሎስ ተኽሉ ፈጺሞሞ ዝኾነ ሓበሬታ ክረኽቡ ዝደለይዎ ክሰልጦም ኣይከኣለን። ግና ኣብታ ናይ መወዳእታ ስርሒት ምስኡ ዝነበረ እሞ ምስላሙ ንጉዳይ ጳውሎስ ሓደገኛ እኳ እንተገበሮ ጳውሎስ ንሞት ሃረር ይብላ ነይሩ። ካብቲ ዝወርደ ዝነበረ ፍጹም ተገይሩሉ ዘይፈለጥ መርመራታት ኣብዚ ጽንኩር እዋን ናብ ወንጀል መርመራ ኮሎኬዮ ተብጫሓሉ ዝነበረት በዓልቲ ቤቱ ንጳውሎስ ወይዘሮ በላይነሽ ሓደ ግዜ ኮሎኬዮም ሰእተወትሉ መልሲ ተቐቢለ እትብል ወረቐት ካብቲ ብርቱዕ ሃስያ ዝወረደ ኣካላቱ ደም ስለ ዝነጠባ ነታ ወረቐት ነቲ ዝተቐበለት በዓልቲ ቤቱ በላይነሽ ምሉእ ለይቲ ክትበካ ሓደረት። በዓልቲ ቤቱ ንጳውሎስ ወይዘሮ በላይነሽ ወልደጋብር ነፍሶ ጸርን ከላ ይተኣሲሩ። ወይዘሮ በላይነሽ በዓልቲ ቤቱ ጥራይ ምዃና ትፈልጥ የለኪ ተዛረቢ ብምባል ኣብ መርመራ ከብዳ ስለ ዝሃርምዋ ናይ ሰለስተ ወርሒ ጽንስ ኸይድዋ እዩ። ኣቐዲሙ ቅድሚዛ መወዳእታ ዝተኣስራ እውን ተኣሲሩ ስለ ዝነበረ ረሃዋ ሕሳስ ልደጓሉ ምስ ተወልደት እቶም ሓለፍቲ ወንጀል መርመራ ዝነበሩ ስድራ ቤት በላይነሽ ጉቦ ብምሃብ ሓደ ቐሺ ሒዛ ንረሃዋ ሓቒፋ ቅድሚ ጥምቀታ ንጳውሎስ ክትርእዮ ናብ ወንጀል መርመራ ምስ ኣተወት ጳውሎስ ጓሉን ሰበይቱን ረአየ። ብእንቡኡ ደስ ኢልዎ መርሃዊት በልያ ነዛ ቆልዓ ኢሉ መርሃዊት ሽም ኣውፅኣላ። ግዲ ሽም ይመርሕ ጥዋፍ የብርህ ኮይኑ ጳውሎስ ተመሲሉሉ ካብ ቤት ማሕቡስ ወፀ። ናይ ብሓቂ መርሃዊት ድማ በለ ካብ ቤት ማሕቡስ ምስ ተለቀ። እዛን መወዳእታ ግዜ ዝተኣስረላ ግን ወይዘሮ በላይነሽ ገጽ በዓል ቤታ ፈጺማ ኣይረአየትን። ብሰንኪ በዓል ቤታ ጳውሎስ ተኽሉ ወይዘሮ በላይነሽ ወልደ ጋብር ብዙሕ መከራ ያረኺባ። ምስ ጓላ ድምፃዊት ሄለን ጳውሎስ ብዙሕ ሽግር ያሕሊፋ። ወይዘሮ በላይነሽ ኣብ ቤት ማሕቡስ ተዳጒና ብተደጋጋሚ ተሃሪማ እያ። ሄለን ጳውሎስ ጓሉ ንሓርበኛ ጳውሎስ ተኽሉ እውን ራብዓይ ክፍሊ ተመሃሪት እንከላ ናብ ቤት ትምህርቲ መጺኦም ኣሲሮም ወሲዶማ። ኣብቲ ትሕቲ ዕድመ ዝዳጐንሉ ብምእታው በዓል መንገዛኹም ይመፁ ኢሎም ምርምር ከም ዝወዓልዋ በዕላ ነቲ እዋን ብምዝካር ተዘንቱ። እዛ ናይ መወዳእታ ጳውሎስ ብጥቆማ ኪያር ዝበሃል ወደ ገባ ዝተኣስረላሞ ኣብ ቤት ሓዳሩን ጳውሎስ ዝኣተወ ዝኾነ ይኹን ሰብ ይተሓዝን ኣድላይ መርመራ ይግበረሉ ስለ ዝነበረ ጥር ዝብል ሰብ ዝኣትወን ሰኣና ኣደንጓልን
ዓቕልን ጸቢብዎን ፈቐዶ ቤተ ክርስቲያናት እናኸዳ ኣንተ ኣምላኽ ነበይንና እንታይ ዝበለ መዓት ወረደና መዓትና ቕለልና እናበላ ክልምና ይውዕላ ነበራ። ጳውሎስ ተኽሉ ነቲ ምፍጣርካ ዘጽልእ ዋላ ክትሰምዖ እውን ዘስካሕክሕ ጨካን ምርምራታት ብትብዓት ሰጊሩ ነቲ ሃረር ዝብላ ዝነበረ መስዋእቲ ክረኽባ ልዳታ ረገጸ። ዕለት 13 ለካቲት 1989 ዓ.ም ፈረንጂ ቤት ማእሰርቲ ሰንበል ዘይ ከም ቀደማ ኩሉ እሱር ኣብ ቅፅሪ ካንሸሎ ተፈቲሑ ክዛውር ዝውዕል ዝነበረ ኩሉ እሱር ካብ ንጎ ጀሚሩ ኣብ ካሜሩኡ ተዓፅወ። ካልእ ፍሉይ ተርእዮ እውን ኣብ ቤት ማእሰርቲ ሰንበል ብቕንያቱ ክርአ ቐኒ እዩ። ቅድሚ ሕጂ ስራ ፈላጊ ወይ ደላይ ስራሕ ኢሎም ኤርትራዊ ከይበሉ ኢትዮጵያዊዮም ዘውፅ ነይሮም። እስራት ኣብ ደገ ሰሪሖም ናብ ካሜሮኦም ዝምለሱ ኣብቲ ቅንያት ፈለማ ለካቲ 1989 ግን ኢትዮጵያውያን ኣምሓሩ ጥራይ ብፍላይ እስራት ወተሃድራዊ ደርጊ ንበይኖም ስራሕ ኢሎም ከውፅዎም ጀመሩ። ነገራት ንኹሉ እስር ሓርበቶ ግናኸ ልክዕቲ ዓለት ዕለት 13 ወርሒ 2 1989 እቲ ኩሉ እሱር ካብ ካሜራ ተዓፂላ ዝውዕለ ምሸት ሰዓት 7 ኣስማት ምፅዋዕ ተጀመረ። ለካ ምርሻን ኤርትራውያን እሱራት እዩ ነይሩ እዚ ኩሉ ነውነውጀው ዝነበረ ምንቅስቓሳት። ብዙሓት ኣስማቶም እናተፀውዑ ካብ ኩሉ ካሜራታት ኣውፅኡ፣ ብፍላይ ግን ካብ ኣእምሮ ኩሉ ሰብ ፈፂሙ ዘይሃስስ ኣብ ካሜራ 4 ዝተፀውዐ ሓርጉ ዝበሃል እሱር መካስስቲ ዮሃንስ ተኽለ ዕሉል ፈዳይን ጀብሃ ዝነበረ ስሙም ዝተፀውዐ ዓወት ንሓፋሽ እናበለ እናጨርሐ ካብ ካሜራ ወፀ። ብኡንብኡ ቴሌቭዥን ድምፃዊ ኣብልዋ ዝብል ትእዛዝ ተዋህበ። እቲ ምኽንያት ነቲ ተኽሱ ምርሻን እሱራት እቲ ካልእ እሱር ንኸይሰምዒ ዝነበረ፣ እቲ ተኽሱ ግን ኣብ ጎነተን ካሜራታት ማለት ኣብ ፀግዒ መንደቕ ቤት ማእሰር ትሰንበል ንግዳም ገጽ ስለ ዝነበረ ክላሲካል ሙዚቃ ኣብ ቴሌቭዥን ኣብ ከተማ ምፅዋዕ ዝብል ብዓውታ እናተሰምዐ ነቶም ተኣሲሮም ዝወፁ ኤርትራውያን ብጢት ረሸንዎም። ለካ ኢትዮጵያውያን ኣምሓሩ ጥራይ ንስራሕ ዘውፅዎም ዝነበሩ ጉድጓድ ክኩዕቲ እዩ ዝነበረ። ዝኾነ ክርስቲያን ተሓሲቡ ዘሎ ድማ ስራሕ ኣመኽኒን ከይሃድም እዮም ጠር ዝብል ኤርትራዊ ንግዳ ምውፃእ ዝኸልከሉ። ብዙሓት እሱራት ተረሸኑ። ንፅባሐይቱ ዕለት 14 ወርሒ 2 1989 ብስርዓት ኩሉ ፖሊስ ኤርትራ ተፀዊዑ። ኣብ ሰንበል በዓል ጳውሎስ ተኽሉን መተኣሰርቱን መቑሕ ተለቢዶም ንክርሸኑ ደንደስ ጉድጓድ ሓዙ። ጳውሎስ ተኽሉ ዓወት ንሓፋሽ ኣድሚፁ ብኽብሪ ብልዑል ጅግንነት ተሰውአ። ጳውሎስ ኣቦ 6 ውሉዳት እዩ። ዓብ ወዲ ኣሮን፣ ድምፃዊት ሄለን ጳውሎስ፣ መርሃዊት ወይ ረሃዋ እልልታ ዮሴፍን ዮናስን እዮም። ዮናስ ብሕይወት ኣሎ፣ ዮሴፍ ግን ካብዚ ዓለም ብሞት ተፈሊዩ። በኽሪ ወዲ ስቡእ ጳውሎስ ኣሮን እውን ኣብ ወራራት ወያነ ብጅግንነት ተዋጊኡ ተሰው እዩ። ጳውሎስ ወትሩ ህልው እዩ። ኣዝየን ሓያላት ጀጋንን ደቂ ለወኦ ወሊደን ዘሚደን እውን እየን። ብታሪኹ ወትሩ ተዘካሪ እዩ ኣቶ ጳውሎስ። ብፍላይ ኣብ ሓዝሓዝ ጳውሎስ ወትሩ ዝዝከረሉ ቅነ ደሞዝ ክኸውን እንከሎ ብዝሒ ካራሜላታት ምዕዳግ ኣብ ኣፍ ደገ ገዝኡ ኮፍ ኢሉ መስተ እናሰተየ ንቆልዑ ሓዝሓዝ ካራሜላ እናዓደለ እዩ ምስ ገዛውቱ ዝዘናጋዕ ዝነበረ። ጳውሎስ ኣዝዩ ሕውስ፣ ኣዝዩ ምልኩዕ፣ ፈሲሕ ወደ ኣስመራ፣ ልዕሊ ኩሉ ድማ ሃገራዊ ሞት ከልዎ ኣዝዩ ክብ ዝበለ በዓል መሪር ሓሞት ነበረ። ሰርጌንቲ ጳውሎስ ተኽሉ ብትብዓቱ ብዙሓት መንእስያት ካብ ሓዝሓዝ ማይ ተመናይ ዕዳጋ ሓሙስ ጸሊ እዩ። ብዝሒ ድማ ንሜዳ ከይዶም እዮም። ጳውሎስ ተኽሉ ጌና ወዲ 35 ዓመት እንከሎ እዩ ምእንቲ ሃገሩ ተበጁ። ናጽነት ምስ ኮነ ንበዓል ጳውሎስ ዘተሓዘ ክያር ወደ ገባ ኣብ ኣስመራ ብህዝባዊ ግንባር ተታሒዙ ንሕልፈት ተፈሪዱ ኣብ ሰንበል ኣሎ። ኩብራት ተኸታተልቲ ፈንቅል ኤርሜዳ ኤክስትራ፣ እዚ ክነንብበልኩም ዝጸናሕና ዛንታ ናይ ጅግና ስውእ ኣቶ ጳውሎስ እዩ። ኣብ ኤርትራና ንኤርትራ ንምምጻእን ሃገር ንምክልኻልን ዝተሓልፈ ጅግንነት መወዳድርቲ የብሉን። ኣብዚ ሒዝንያ ዘለና ቅንያት 20 ሰነ ንጀጋኑ ሰማእታትና ብኽብሪ ንዝክረሉ ከምዚ ዓይነት ዛንታታት ናባኹም ክነቕርብ ኢና። ዘለኣለማዊ ዝኽርን ሰማእታትና ወትሩ ዓወት ንሓፋሽ።
فيك بارك آيات مير فنكل إيري ميديا إساواي تباو مدرسة شبابيتيا أشوف كورساب ساواي